ትግራይን ንመላእ ተጋዳላይ ትግራይን። ካብ ዘበነ ፅንታ ንዘበነ ህላወ። ኣብፅሐና። ኣብዚ ብርሃን እዚ የርእየካልኩም። ርሑስ በዓል ሓድሽ ዓመት ይግበረልኩም። ንሓድሽ ዓመት እንኳዕ ኣብፀሐኩም። ርሑስ ሓድሽ ዓመት ይግበረልኩም ዞም ደቂ ዓደይ። ዘመንክየ ዘመንክየ ዘመን ትግራይ። ቃልሲ ህዝቢ ትግራይ ኣብዘን ዝሓለፋ ሸሞንተ ኣዋርሕ እንትዕቀን መዐቀኒ የብሉን። ብርግፅ ንባዕልኻ ክትሓስቦ እውን ኣዝዩ ዘደምም ተኣምር እዩ። ክላሽን ዝተዓጠቐ ፍርቃ ፍርቂ ተጋዳላይ፣ ምሉእ መካናይዝድ ዝተዓጠቐ ሓይሊ ፀላኢ ኣንበርኪኹ፣ ኣብዚ ኣብ ጎንና ዓጂበናና ዘለዋ ዓበይቲ ታንክታትን ዙ 23ን ካልኦት ረኩታትን በዓል ዋና ኮይኑ ኣሎ እሞ፣ እስኪ ብቓልስኹም ናብቲ ዝጀመርናዮ ባን ሓርነት ናብ ጫፍ ክንበፅሕ ኣብ ኣፍ ደገ ዓወት በፂሕኩምሉ ዘለኹም ጉዕዞኹም እስኪ ሓንሳብ ሞራል። ፅባሕ መሊእና ሓራ እንወፀሉ፣ ገና ኣብ ኢድ ፀላኢ ዘሎ መሬትና መንጢልና ናብ ናይ ባዕሉ ናብ ርስቱ እነምፀሉ፣ ኣብኡ ዝሳቐ ዘሎ ህዝብና እውን ሓራ እነውፀሉ ግዜ እውን ርሑቕ ኣይኸውንን፣ ቀረባ እዩ። ንሱ ኸዓ ክንገብሮ ኢና፣ ክትገብርዎ ኢኹም፣ ዘተኣማምን እዩ። ፀላኢ ከም ዝፍለጥ ኣብቶም ዝሓለፉ ኣዋርሕ ዘይቀተሎ ኣመራርሓና የለን፣ ዘይማረኾ ኣመራርሓና የለን፣ ዘየሳደዶ ዘይከበቦ ኣመራርሓና የለን፣ ብናቱ ኣበሃህላ ማለት እዩ። ጥበብ መሪሕነት መሪሕነትናን ተጋደልትናን ብሓፈሻ ኸዓ ህዝብናን ግን ንኹሉ ነገር ኣኽሊሉን ከዊሉን ናብዚ ሕዚ ደረጃ እዚ በፂሕና ዘለና ክንበፅሕ ክኢልና ኣለና እሞ፣ ናብዚኣ እስኪ ሓደ ጋሻ ክዕድም። ብርግፅ ጋሻ ኣይኮነን፣ ኣሃድኡ ኣብዚ እዩ ነይሩ፣ ኣብዚ ኣርሚ እዚ። ኣብቶም ዝሓለፉ ሸሞንተ ኣዋርሕ እውን ምስ ኣርሚ ኣርባዕተ እዩ መስርዑ ነይሩ። ያው ኩሉ መሪሕነት ትግራይ በብደረጅኡ ናይ ባዕሉ ዝኾነ መስርዕ ስለ ዝነበሮ ማለት እዩ። ተጋዳላይ ጌታቸው ረዳ እስኪ ናብዚ ክንዕድም ብኽብሪ ሰኒለይ። ሕራይ ንእሽተይ ፃንሒት ክትህልወና። እስኪ ጌች ንጀምር እሞ ካብ ንድሕሪት ክንመልሰካ። እቲ ዝነበረ ዘበነ ፅንታ ከመይ ኢኻ ክትገልፀልና ትኽእል? እንታይ ኢኻ ትዝክር? ብጣዕሚ ብዙሕ እዩ፣ ግን ነዚ ብዝምጥን ደረጃ እስኪ። I don't know፣ ብዙሕ ነገር ኢኻ ትብል ትኽእል። ልዕሊ ኩሉ ግን ፀላኢ ኩሉ ዓይነት ዓቕሚ፣ ኩሉ ዓይነት ብረት፣ ኩሉ ዓይነት ሓይሊ ሰብ፣ ኩሉ ዓይነት መዝሙር፣ ኩሉ ዓይነት ናይ ሚድያ ወፍሪ፣ ኩሉ ዓይነት ኩለ መዳይ ምንቅስቃስ ተጠቒሙ ንህዝቢ ትግራይ ከንበርክኽ ዝገበሮ ፃዕሪ ብተወሰነ ደረጃ ዝተሳኽዐ ዝመሰለሉ ወቕቲ ነይሩ። ሶ ካብኡ እየ ክጅምር ማለት እዩ። እቲ ናይ ህዝቢ ትግራይ ከም ህዝቢ ትግራይ፣ ህዝቢ ከም ህዝቢ ዓሌት ናይ ምፅናት ስራሕቲ ዳርጋ ብዝተማልአ ደረጃ ክሳኻዕ ዝኽእለሉ ምልክታት ዝተረኣየሉ ወቕቲ እየ። ካብኡ እየ ክጅምር። ምናልባት ዝተወሰነ ነጥብታት እየ ከልዕል ዝኽእል። መጨረሻ ሕዳር፣ መጨረሻ ፕሮባብሊ ታሕሳስ መጀመርያ ኣከባቢ ብዙሕ ናይ ምብትታን፣ ፀላኢ እውን ብዙሕ ቦታታት ዳርጋ ሙሉእ ትግራይ ዝበሃል ዝተቆፃፀረሉ ኩነታት ነይሩ። ስለዚ ከም ኣባል መሪሕነት እቲ ጉዳይ ናይ ህልውና፣ ናይ ምህላውን ዘይምህላውን ዝነበረሉ፣ ልዕሊ ኩሉ ግን ህዝቢ ትግራይ ኣብ ክብድ ዝበለ ናይ ህልውና ሓደጋ ዝወደቐሉ ወቕቲ ነይሩ። ሶ ተስፋ ምቑራፅ ምልክታት ነይሩ። ልምዲ ዘይነበረና ሰባት ብዙሕ ነገር ካብ መኪና ምውራድ ጥራሕ ኣይነበረን እቲ ሽግር። ኣብ መኪና ምውራድ ሓደ ነገር እዩ። ካብ መኪና ኢሚድየትሊ ናብ እግሪ ጉዕዞ ኢና ኣቲና። ገደላ ገደላት ኢና ምፅዳፍ ጀሚርና። ሶ ሓደ ኣጋጣሚ፣ ታሕሳስ 8 ይመስለኒ፣ ዳርጋ ሙሉእ ብሙሉእ ዝፀልመተሉ ደረጃ እዩ ነይሩ። ወረታት ንሰምዕ ኢና፣ ሰራዊትና ብዝከኣሎ ካሊእ ናይ ቃልሲ ኣንፈት ተቐሚጡ ቃልሱ ከም ዝቕፅል ርግፀኛታት ነይርና። ግን እቲ ዝነበረና ኩነታት ሕዚ መሊስካ ትሪኦ ብዙሕ ተስፋ ትገብረሉ ግዜ ኣይነበረን። ሶ ሓደ ንዛና ጫፍ ንኸድ ነርና፣ ተወሰንና ሰባት ኢና፣ ምናልባት ክልተ፣ ሰለስተ፣ ኣርባዕተ ሰባት ኢና፣ ምስ ዓጀብትና እውን ኣለዉ። ሓደ መራሒ መንገዲ ክኾነኩም ኢሉ ብባዕሉ ግዜ ስለ ዝረአየና ኣሕዚንናዮ ማለት እዩ። ዘይኮነ መንገዲ ኢኹም ትኸዱ ኣለኹም፣ ስለዚ መንገዲ ከርእየኩም ዝበለና ሰብኣይ ነይሩ። ገባር እዩ። ሶ ኣቋራጭ መንገዲ እየ ከርእየኩም ኢሉ፣ ተቋራጭ ኣቋራጭ ክበሃል ኣይኽእልን፣ ብጣዕሚ ሕማቕ መንገዲ እዩ። ዝኾነ እቲ ዝሐሸ መንገዲ እዩ ኣብቲ ኩነታት ማለት እዩ። ሶ ሓንቲ ነገር ዝነገረኒ ድሕሪኡ ኩሉ ገባር ኣብ ዝዓረፍኩሉ ቦታ ዝሰምዓ ክወግሕ እዩ ዝብል። ኣጆኹም ንስዕር ኢና። ሓንቲ ሰብኣይ ብጣዕሚ ዝገረመኒ ሽዑ ይትረፍ ከምኡ ዓይነት ንስዕር ኢና ገለ ዝብል ብህይወት ክንተርፍ ኢና ዝብል ነገር እውን ብዙሕ ኣብ ዘይተሓስበሉ ሰዓት ርግፀኛ ኮይኑ ሃጥ ተበለ 4 ወርሒ 5 ወርሒ ይወስደልና፣ 3 4 ወርሒ ወይ 5 ወርሒ ይወስደልና፣ ክትስዕሩ ኢኹም ኢልና። ክንስዕር ኢና። ኢንፋክት እሱ እንታይ ኢሉ፣ ኣዲስ ኣበባ መሊስና ንኣቲ ኢና፣ ግን ስልጣን ዝበሃል ነገር ከይተመዓዱ ኢልና። ኣነ ንሰዓር ጥራሕ ናውታት ኣይንኸድን፣ ስልጣን ኣይንደልን፣ ጸላእትና እስካዕ እንቐብሮም የትም ክንኸድ ኢና፣ ከምቲ ጀጋኑና ትገብርዎ ዘለኹም ማለት እዩ። ሶ ታሕሳስ 8 ዝሰማዕኹዋ ክንስዕር ኢና ትብል ነገር ኣብ ድሕሪኡ ኣብ ብዙሕ ቦታታት ጸላኢ ዝኣተናሉ ክኣቱ ንሕና ንወጽእ። ብጣዕሚ ዘሕዝነኒ ዝነበረ፣ ብጣዕሚ ዘፍርሐኒ ዝነበረ፣ ዝጸናሕናሉ ቤተሰብ ንሕና ምስ ወጻና ጸላኢ ምስ ኣተወ ክቐትሎ ክርሽኖ ከም ዝኽእል ርግጸኛታት ኢና። ገገሊኡ መማረፂ ስለ ንስእል እንተዘይኮይኑ ኣብ እንዳ ገባር ምዕራፍ እውን ብጣዕሚ የሰክፈካ እዩ። ዝዓረፍካሉ ገባር ክተፅንሖ ኣይትኽእልን፣ ክትከላኸሎ ኣይትኽእልን። ሰራዊትና ንባዕሉ ክዕቅብ፣ ንባዕሉ ክዕቢ፣ ካብ ቦታ ቦታ ክንቀሳቐስ ይግባእ። ከምቲ ኣፈወርቂ ዝበሎ ኣነ ምስዚ ሰራዊት እየ ነይረ። እስካዕ መብዛሕትኡ ማለት እዩ። ምናልባት 2 ሰሙን ከባቢ እየ መጀመርያ ኣካባቢ ዘይነበርኩ እምበር፣ ድሕሪ 2 ሰሙን ዳርጋ ሙሉእ ብሙሉእ ምስዚ ሰራዊት እየ ነይረ። ስለዚ ካብ ቦታ ቦታ ኣብ እንንቀሳቐሰሉ ኣነ ዝዓረፍኩሉ ቦታ፣ ብፍላይ ድማ ኣነ ብጣዕሚ ፍለጥ እየ። ኣነ ሙማተይ ይፈልጥን ነይረ፣ ከምቲ ንስኹም ትሰምዕዎ ዝነበርኩም ሙማተይ ይሰምዕን ነይረ፣ ራድዮ ይሰምዕ፣ ስልኪ የብለይ። ስለዚ ብኡ ደረጃ ብዙሕ ጸላኢ ቀቲለዮ፣ ማሪኸዮ ተበለ ብዙሕ ዝሰማዕክዎ ነገር ኣይነበረን። ግን ኣብ ዝኣተኹሉ ቦታ ምስ ወጻእና ዝኣተና ኣብኡ ዝነበርና ምዃንና ጸላኢ ምፍላጥ ስለ ዘይቀሪ እቶም ሰባት ክገጥሞም ዝኽእል ሽግር ኩሉ ግዜ ብጣዕሚ የጨንቐኒ ነይሩ። ምኽንያቱም እቶም ጸላእትና ንሞናሊዛ ኣካላ ዘጉደሉ ኩሉ ዓይነት ሕመቕ ዝፈጸሙ ሰባት እዮም። ሶ ዝኣተወሉ ቦታ ኩሉ ይትረፍ ዶ ሓላፊ ዝበሃል ነይሩ ኢሎም ተራ ሰባት ህጻናት እውን ምንም ዘይኣበሱ ህጻናት እውን ዝቐትሉ ሕማቓት እዮም ነይሮም። ስለዚ መጨረሻ እታ ኩነታት ዝተቐየረላ ጸላኢ ካብ ምጥቃዕ ናብ ምክልኻል መጨረሻ ናብ ህድማ እስካዕ ዝወጸሉ ግዜ ኣብ ዝዓረፍናሉ ቦታ ኩሉ ሽግር ክገጥም ከም ዝኽእል እናሓሰብካ ኢኻ ትንቀሳቐስ። ምኽንያቱም እቶም ዝመጹ ጸላእትና ህዝቢ ትግራይ ከንበርክኹ እውን ኣይነበረን ድሌቶም። ህዝቢ ትግራይ ከዳኽሙ እውን ኣይነበረን ድሌቶም። ህዝቢ ትግራይ ሙሉእ ብሙሉእ ተዘይጠፊኡ ዝተዳኸመ ትግራዋይ እውን ድሓር መሊሱ ቅንዕ ክብል እሞ ከሸግሮም ከም ዝኽእል እዮም ዝኣምኑ። ስለዚ ትግራይ ከም ትግራይ ክጠፍእ ኣለዎ ኢሎም ፕላን ኣውፂኦም ዝንቀሳቐሱ፣ ኩሉ ዓይነት ብረት፣ ኩሉ ዓይነት መሳርሒ፣ ኩሉ ዓይነት መንገዲ ዝጥቀሙ ከጥፍኡ እዮም ዝንቀሳቐሱ ነይሮም። እዚ ዓሌት ናይ ምፅናት ምንቅስቓስ እዚ ሕድሕድ ስድራ፣ ሕድሕድ ውልቀ ሰብ ብሓደ ወይ ብካሊእ መንገዲ ዓብዪ ሓደጋ ዘውፅዐሉ ነይሩ። ስለዚ ኣነ እውን ብወገነይ ዝዓረፍኩሉ ቦታ ብጣዕሚ ድማ ዝፍለጥ ኣብ ርእሲ ምዃነይ ዝዓረፍኩሉ ቤተሰብ ንኣይ ንምሕብሓብ፣ ንኣይ ንምክንኻን ዘውፅኦ ጉልበት፣ ዘውፅኦ ጥሪት ከም ዘሎ ኮይኑ፣ ኣነ ካብታ ቦታ ምስ ወፃእኹ ክገጥሞ ዝኽእል ሽግር ምሕሳብ እውን ካሊእ ናይቲ፣ I don't know፣ ናይቲ ዘሕለፍናዮ 8 7 ወርሒ ሓደ ኣካል እዩ ነይሩ ክብል ጥራሕ እዩ። ናብታ ዝነበረት ናይ ቃልሲ እዋን እቲ ተጓንፎ ክኸውን ይኽእል እዩ። እቲ ሓደ ግን ካሊእ ነገር እውን ክንውስኽ ኣብ ቅድሚ ኣብዞም ምሳኻ ዝነበሩ ጀጋኑ እሞ ዘይትርስዓ ድሓር ናብ ህላወ ምርግጋፅ እውን ወፂና ድሕሪ እቲ ውሳነ ኣብኡታት ዝነበረ ክሳብ እታ ናይ መወዳእታ ዝነበረት ነጥቢ ቅድሚ 21 ሰነ ማለት እዩ ዝነበረ ኩነታት ብጣዕሚ ናብ ርእስኻ ዝመፃ ናብ ሕሊናኻ ዝመፃ ናይቲ ሰራዊትን ናይ ባዕልኻን ተጓንፎታት ሓደ ክልተ ተትብለና። ኣብ ናይ ወዲ ሸበር ዘረባ እተወሰና ሰሚዐ ነይረ። ብዙሕ ቦታታት ኣብ ዓረና እውን ነይረ። ኣነ ብኡ ደረጃ ካብ ክባ ምምላጥ እንታይ ክመስል ከም ዝኽእል ርእየ ኣይፈልጥን። ናይ መንገዲ ናይ ጉዕዞ ብዙሕ ሽግር ኣይነበረን። ግን ኣብ ንኸደሉ ሰዓት እዚ ኩሉ ጋዕ ገልጠም ሒዝካ ጸላኢ ጥቓኻ ኮይኑ ናይ ጸላኢ ክባ ፈንጺሕካ ምውጻእ እንታይ ክመስል ከም ዝኽእል ምልክታት ምርኣይ ዝጀመርኩሉ፣ ደሓር ብሰግሊ ዝግበር ውግእ እውን ኣብ ቀረባ ሰራዊትና ካብ እቲ ናይ ዝነበሮ ናይ ጥንካረ ዝሓሸ ደረጃ በፂሑ፣ ናይ ሻዕብያ ሰራዊት እውን ብዝግባእ ምውቃዕ ዝጀመረሉ ወቕቲ እዩ ነይሩ። ድሕሪኡ፣ ኣይ ቲንክ፣ ነዊሕ ሰለስተ ኣርባዕተ መዓልቲ፣ ድሕሪ ናይ ሰለስተ ኣርባዕተ መዓልቲ ውግእ፣ ብጸልማት ንጓዓዝ ነይርና። ብጸልማት፣ ኣነ ቀትሪ እውን ናይ ዓይነይ ብዙሕ ታኢስሞ ይብልን፣ ግን ብጸልማት ተጓዒዝና፣ ብዙሕ ገደላ ገደላት ወጺና፣ መንገዲ ሰጊርና። በጋጣሚ ድማ፣ በጋጣሚ ኢንጌጅመንት ስለ ዝነበረ፣ መካይን ክሓልፋ፣ እቶም ናትና ኣሃዱ ተኩሶም፣ ተወሰነ ዶሽካ ማሪኾም ይመስለኒ፣ ግን ጸላኢ ምንቅስቃስና ፈሊጡ ማለት እዩ። ድሕሬና እውን ስዒቡ ውግእ ነይሩ። እንደገና ቀጺልና። ሶ፣ ነዊሕ ሰዓትና ተጓዒዝና፣ ካሊእ ቦታ እውን ውግእ ተገይሩ፣ ያው ሰራዊትና እናሰዓረ። ሓደ ቦታ በጋጣሚ እዚኣ ክገልጻ ደሊ፣ ኣብ ዝኸዱ ኩሉ ቦታ፣ ኣብ ዝኸድናሉ ቦታ፣ ህዝቢ ትግራይ ዋላ ብዙሕ ሽግር ይሃልዎ፣ ብደስታ እዩ ዝቕበለና፣ ብፍሽኽታ እዩ ዝቕበለና። ሓንቲ ምልክት ርአ፣ ጻኢ ክንዓርፍ፣ ናብዚ ወገን ክንሰግር እዩ። ደስ ዘይበላ ቆልዓ ርአ። ድማ መጺኦም ገለ ቡን ደልዮም፣ ናሆሰናይ ዝበሃል ወዲ ቡን ይፈቱ እዩ። ቡን ተበለ፣ ቡን የብልናን፣ ቡን ኣይነፍልሕን፣ ኣይ ቡን ኣለና ኢና ተበልና፣ ብዙሕ ገጽ ኣይሃበትና። ስታ ኮይኑ ከም ዝበልኩዋ፣ ሽዑ ተረዲእኒ። ጽባሕ ገዲፍኩምና ትኸዱ ኢኹም፣ ጸላኢ መጺኡ እንደገና ከባሳብሰና እዩ። ተዘይትመጹ ምሐሸና ኢለ። ሶ ናይ ዘይምቕባል ጉዳይ ኣይነበረን። ናይ ዘይምቕባል ጉዳይ ኣይነበረን። ጸላኢ ክመጽእ እንደገና ከጥፈና እዩ። ሶ ኩል ግዜ እንታይ እየ ዝሓስብ? ሓደ ቦታ ኣቲናስ ጸላኢ መሊሱ ዘይኣትወሉ ደረጃ ክንጥንክር ንኽእለሉ ግዜ ብጣዕሚ ይጽበ ነይረ። ብኡ ደረጃ ንወዲ ኣሸብር ስርሖም ሰርሑ ነይሮም፣ ካልኦት ኣርምታት እውን ከምኡ ምስ ኸድና ዘይርስዖ ማለት እዩ። ኣነ ኣፍታ ቦታ እውን፣ ኣፍታ ናይ ማልቃ ዝበሃል ቦታ እውን ብቀረባ ርሕቀት ጥይት ትኮሰና ነይሩ። ቅድሚኡ ከቢድ ብረት ገለ ዓርፍ ተዘይኮይኑ ናይ ነፍሲ ወከፍ ጠበንጃ ተኹሲ ብኡ ደረጃ ብዙሕ ርእየ ይፈልጥን ነይረ። ሶ ሰፊሕ ስግኣት ነይሩ። እሱ ነፍሊጥና። መጨረሻ ግን ኣብታ ዝርዝር እውን ዝተቐሰት የጻ ዝበሃል ብዛ ዓዲ ኣገው ብዙሕ ክባታት ነይሩ። ኣብኡ ዳይሬክት ተኹሲ ገጢሙና። ኣይ ዶንት ኖው ከመይ ሰርቫይቭ ክግበር ከም ዝኽእል። ሳላ እቲ ሰራዊት ዋጋ፣ ሶ ኩሉ ነገር ኣና ፕሮቴክት ንምግባር እውን ይውዕል ስለ ዝነበረ፣ ኣብቲ ሸዓ ግን ዝኣተናሉ ሰዓት ተኹሲ ተጀሚሩ። ሶ ፊት ለፊት እንዳ ነርና፣ መስርዕ መጀመርያ ኣካባቢ ስለ እትኾን ድማ፣ ብጣዕሚ ዘሰክፍ ኩነታት ነይሩ። እንደገና መልሲ ናብ ካሊእ ኣቅጣጫ ከይድና፣ ጸጥታ ዝበሃል ጽቡቕ ውግእ ተዋጊኦም ኣብ ዘለዉ ጀጋኑ፣ ሽዑ ናይ ጥይት ሕጽረት እውን ነይሩ። ከም ኣጋጣሚ ናይ ህንዲ ፊልም ዝመስል ጥይት ሕጽረት ዝነበረሉ ሰዓት ጥይት ዝመልአት ኦራል ተማሪኻ። ሶ ድሕሪኡ ድማ ባይ ዘ ወይ ክትርድኡ ዝግበኩም ሙሉእ መሪሕነት ብሓደ እዩ ነይሩ ሽዑ፣ ሙሉእ መሪሕነት። ስለዚ ናይ ሰርቫይቭ ናይ ምግባርን ዘይምግባርን ጉዳይ። ሶ ኤቭሪ መንእሰይ፣ ኤቭሪ ተጋዳላይ ናይ መንግስቲ ትግራይ ምቕጻል፣ ናይ መሪሕነት ትግራይ ምቕጻል፣ ኢንፋክት ናይ ህወሓት እውን ምቕጻል፣ ናይ ህዝቢ ትግራይ ምቕጻል ኣካል እዩ ስለ ዝኣመነ ንመሪሕነት መንግስቲ ይኹን ህወሓት ከድሕን ህይወቱ ከፊሉ እዩ። ሶ እቲ ዝተገበረ ነገር ሽዑ ሻዕብያ ብዝግባእ ምስ ተወቕዐ፣ ብዝግባእ ምስ ተወቕዐ፣ ቅድሚኡ ናይ ፌደራል ሰራዊት፣ ናይ ኣምሓራ ሰራዊት ተቐዲሙ እናሰለፈ ንኦም እናወደአ፣ ድሓር እናፈከረ እዩ ዝመጽእ ሻዕብያ። ሽዑ ግን ሙሉእ ብሙሉእ ምስቲ ሰራዊት እዚ ምስ ገጠመ፣ ኢንፋክት ቅድሚኡ ገጢምዎ ብዘይፈልጥ ደረጃ ምስ ተቐጥቀጠ፣ ድሕሪኡ ሻዕብያ ሻዕብያ ኣይነበረን ኣብ ትግራይ። ሶ ንኣይ መጋቢት 10 ካብ ሙሉእ ብሙሉእ ዳርጋ ካብቲ ቀረባ ዝበሃል ናይ ሞት ሓደጋ ዝወፃእናሉ፣ ልዕሊ ኩሉ ግን ፀላእትና ካብ ምጥቃዕ ወፂኦም ናብ ምክልኻል፣ ድሓር ድማ ተዳሂሎም ናብ ህድማ ዝወደቐሉ፣ ድሕሪኡ፣ ድሕሪ ሰነ 11 እትሪኦ ስፍሕ ዝበሉ ዓወታት እውን ምናልባት ድሕሪ መጋቢት ብዝነበሩ ውፅኢታት፣ ዝረኸብናዮ ግዜ ንምድላው ገለገለ ህዝብና፣ መናእሰይና ንምስላፍ ሰራዊትና ንምጥንኻር ዝገበርናዮ ምንቅስቃስ ዝወለዶ ውፅኢት እዩ ዝብል እምነት ኣለኒ። ሶ ብፍልይ ብዝበለ መንገዲ እዚኤን ዝክር እየ፣ ግን ብዙሕ ብዙሕ ነገራት ኣሎ፣ በዚ ዝውዳእ ይመስለኒ። ቅድሚ ምጥቕላል ሓንቲ ሓጻር ሕቶ ክውስኽ እሞ፣ ኣንቶይ ብርግጽ ይገልጾ ነይሩ፣ ክንደይ ግዜ ማሪኾም እዮም ንጌታቸው፣ ጽላሎት እውን ርእዮሞ ይፈልጡን ወይ ረጊጾሞ ይፈልጡን፣ ክንደይ ግዜ እውን ቀቲሎሞ እዮም እሞ፣ ንስኻ ይሰምዖ ነይርካ፣ እቲ ህዝቢ ይሰምዖ ነይሩ። ድሓር ክትሰምዖ ከለኻ ዝፈጠረልካ ስምዒትን ናይዞም ሰባት እዚኣቶም ባህሪ እንታይ እዩ ዝበሃል? ሓንቲ ዝሰማዕኹዋ ምራኸይ ዝሰማዕኹላ ኣጋጣሚ ነይራ። ኣብዚ መጨረሻ እዚ ሰራዊት እዚ ዓዲ ዕሸር፣ ደቐራ፣ ጭላ ከባቢ ይዋጋእ ነይሩ። ኣነ በጋጣሚ ዳሽኸት ከባቢ ነይሩ። ሶ ኢንተርኔት ገለ ንጥቀም ነርናስ ሓደ ሰብ ካብ ኣሜሪካ ደዊለ ቅድሚ 1 ሰዓት ተወጊእና ነርና። ድሓር ደዊለይ፣ ዋ፣ እዚ ነገር ተደጋጊሙ ሲ ሓቂ ዝመስል እሞ ቸክ ክገብር እየ ደልየ ኢልኒ። ሶ ኣብ ሰቆጣ፣ ባህርዳር፣ ወልድያ ታሕጓስ ነይሩ ተማሪኹ ዝብል። እም ኣጋጣሚ ግን ሰባት ዝሰማዕኽዎ እንታይ እዮም ኮይኖም ኣብ ዘለዉ እዞም ጀጋኑ ኣብ ዝገበርዎ ውግእ ዝተበተነ ኮማንዶ ይሃድም ነይሩ መስለኒ ሓንቲ ፓትሮል ሒዙ ንሰቆጣ ወገን። ደሓር ደው ከብልዎ ምስ በሉ፣ ኖ፣ ምሩኽ ሒዝና ኢና፣ ንጌታቸውን ንጻድቃንን ይበሉ፣ ንጌታቸውን ንድንኩልን ይበሉ፣ ንጌታቸውን ንወዳባተን ይበሉ፣ እንደይፈልጥን ሒዝና ንኸደ ኣለና፣ ኣሕልፉና ኢሎሞም። ሶ እቲ ደው ከብል ዝሓሰበ ሙሉእ ብሙሉእ ናብ ጭፈራ፣ ናብ ተኹሲ ወሪዱ፣ ናይ መርዓን ናይ ሓዘንን ተኹሲ ብዙሕ እዩ ኣብቲ ከባቢ። ኤኒወይ፣ እሳ ሰሚዐ ብእዝነይ ማለት እዩ፣ ከምኡ ዓይነት ነገር ማሪኽና ከም ዝብሉ። ድሕሪኡ ግን እንታይ ዝስምዐካ? ምምራኽ ከጋጥመኒ ኣይደልን። ኣነ፣ I don't know፣ ምምካሕ ድዩ ዝማረኽ እውን ኣይመስለንን፣ ግን ምሟት የጋጥም እዩ። ምምራኽ ፕሮባብሊ ብጣዕሚ ዘሰክፈኒ ምምራኽ እዩ ነይሩ። ዝኾነ ኣጋጣሚ ካብ ዓቕመይ ንላዕሊ ኮይኑ ተተታሒዘስ ከዛርቡኻ እንድዮም ዝደልዩ፣ ከዋርዱኻ እዮም ዝደልዩ። እሱ ከይገጥመኒ ይደሊ ነይረ። ምናልባት ሕዚ ተመሊሰ ጃራ ክመስል ይኽእል እንድዒ፣ ዝማረኸሉ ዕድል ኣይነበረን። ሳላ እዚ ጅግና ሰራዊት እዚ ክሞት ዝኽእለሉ ዕድል ግን ነይሩ፣ ክስዋእ ዝኽእለሉ ዕድል ነይሩ። ሕዚ እውን ዕፁው ክትገብሮ ኣይትኽእልን። እቲ ዋና ነገር ግን ከም ህዝቢ እዞም ጃህራማት እዚኦም፣ እዞም ቀተልቲ ቆልዑ እዚኦም መሊሶም ህዝቢ ትግራይ ከፈራርሑሉ ናብ ዘይኽእሉ ደረጃ ዘብፅሕ ስራሕ ስለ ዝሰራሕኹም ክትሕበኑ ኣለኩም። ኣነ እውን ናትኹም ኣካል ብምዃነይ ሕጉስ እየ፣ ሕበን እየ። ልዕሊ ኩሉ ግን ሕዚ እውን ፀላእትና እስካዕ መጨረሻ ንሞላኒዛ ዝገበርዎ ንኻልኦት እውን ክገብሩ ዘኽእሎም ዕድል ብዘይኸብሉ ደረጃ ክንቀብሮም ኣለና። ንብዓቶም ክሕበስ እዩ። ከምቲ ናይ ሞናሊሳ ዝሰምዓኹሞ ንኣኹም ምርኣየ ሕጊስዋ ልዕሊ ኩሉ። ናይ ኣካል ምጉዳል ናይ ገለ ነገር ዓብዪ ቁም ነገር ኮይኑ ኣይሓሰበቶን። ዓብዪ ዋጋ እያ ከፊላ። ግን ፅባሕ ድሕሪ ፅባሕ ደቅና ናይዞም ወረርቲ እዚኦም ዜና እናሰምዑ ዘይውህርርሉ፣ ኣብ ልምዓት፣ ኣብ ቅሳነት ዝነብርሉ ኩነታት ምፍጣር፣ ህይወትኩም ከፊልኩም፣ ኣካልኩም ከፊልኩም፣ እስካዕ ሕዚ መፂኹም ኣለኹም። ዲሲፕሊን ብዝኾነ መንገዲ ሕነ ምፍዳይ ቀፅልሉ። ፀላእትና እስካዕ መጨረሻ እስካዕ ዝቕበሩ ክንቕፅል ኢና። ትግራይ ትስዕር። ክብረት ያብልና ተጋዳላይ ጌታቸው ረዳ። ህዝቢ ትግራይ ከም ዝፍለጥ ኣብ ገጠርን ከተማን፣ ተብ ከተማ ዝነበረ ከተመታይ ኣብ ምንጋጋ ጸላኢ ኮይኑ፣ ኣብ ደጀን ኣብ ሓራ መሬት ንዘሎ ተጋዳላይ ስንቂ ብምቕራብ፣ ሎጂስቲክ ብምቕራብ፣ ኣድለይቲ ዝበሃሉ ሓገዛትን ብምግባር ዝገበሮ ኣስተዋጽኦ፣ እዚ ቃልሲ እዚ ናብ ዝብራኸ እዚ ክበጽሕ ገይሩ እዩ እሞ፣ ነዚኣ ትገልጽ ደርፊ ወዲ ሮሚጥ፣ ኣነ ንትግራይ ዝብል ክነቕርብ ኢና። ይብል ኣሎ፣ ይብል ኣሎ፣ ይብል ኣሎ፣ ይብል ኣሎ። በብስምዕዮ ድምፂ ዝወለሎ፣ ኣነ ክንዳኺ ዝኽወል ኩሉ ክኾኖስ ይብለክን ኣሎ። ይብል ኣሎ፣ ይብል ኣሎ፣ ይብል ኣሎ፣ ይብል ኣሎ። በብስምዕዮ ድምፂ ደቂ ክወለሎ፣ ኣነ ክንዳኺ ክስየፍ ኩሉ ክኾኖስ ይብለክን ኣሎ። ይትረፍ ዶ ንዓኺ ከርሲ መዳሕንተይ፣ ዓደይ ጸዋሪቶ ጉብዝናይ እርጋነይ። ይትረፍ ዶ ንዓኺ ብደወይ ማርገይ፣ ኣብ ነበርኩ ነይረ መንጸፍ መቓብረይ። ንኻሊእ እንተኾነ ዘይሞይትናሉን እንዶ ኣሉ ቀጻሊ። ኣመል ኣመል እዩ ምስ መግነዚ እንዶ ናይ ኣቦ ኮይኑ ምስግና። ዓደየ ዓዲ ጀጋኑ ኣብዛ ቁርፂ ኸለልዮ እቶም ዝጀገኑ። ዓደየ ዓዲ ጀጋኑ ኣብዛ ቁርፂ ኸለልዮ እቶም ዝጀገኑ። ኣደይ ንዓዲ መዳርግቲ ኣነ ማዕረ ብለኪ። ኣዶ ግን ንዓኺ ኣብሊጻ ቀዲማ፣ ውላዳ ትበኪ ግንባሩ ስዒማ። ዓደየ ንዓኺ፣ ንዓኺ ደኣሞ ቃንዛኺ ንኹንሶ ሕማም ዋላ እንታ ሃለወ ዝነኸሰ ጡብኪ መኣዝ ሓድሽ ዘኽፈይ። ዓደየ ዓዲ ጀጋኑ ኣብዛ ቁርፂ ኸለልዮ። ኣሎ ተጣላዒ ዓፍራ ዝረገጸ ኣብ ሳባ ደው ኢሉ ብሳባ ካብ ዓዲ ዝኸብዱ ሕልፊ ዝመረጸ ባንዳ ወይሉ እምበር። እንተ ንሕና ቅድም ቀዳድም ልዕሊ ኩሉ ትግራይ ንቐድም። ትግራይ ትዓቢ፣ ትግራይ ትቐድም። ዓደየ ዓዲ ጀጋኑ ኣብዛ ቁርፂ ኸለልዮ ሰብ ዝኸደሙ። ከመይ? ዓደይ ዓደይ ተምሳሌት ኣደይ፣ ከምዛ ኣሚነይ ከምዛ ውሉደይ፣ ክሓልፍ እዩ ጭንቂ ጓል ጭንቂ፣ ውልዕ ክትብል ከም ፀሓይ በርቂ። ስለዚ ኢና ንብል ዓደይ ዓደይ ዓደይ፣ ኣነ ንትግራይ ተዘይኮይነ ብላሽ በሉኒ፣ ብኣሰብ ኮይነ ኣነ ንትግራይ ተዘይኮይነ ብላሽ በሉኒ፣ ብኣሰብ ኮይነ ኣነ ንትግራይ ተዘይኮይነ ታይ ዋጋ ኣለኒ ብላሽ ኣነ። ኣነ ንትግራይ ተዘይኮይነ ብላሽ በሉኒ፣ ብኣሰብ ኮይነ ኣነ ንትግራይ ተዘይኮይነ ብላሽ በሉኒ፣ ብኣሰብ ኮይነ ኣነ ንትግራይ ተዘይኮይነ ብላሽ በሉኒ፣ ብኣሰብ ወይ! ካብ ጫፍ ናብ ጫፍ ኩርናዓት ዓለም ድምፂ ደቂኺ ኪዳን ዘለኣለም ትግራይ ወይ ሞት ሲሎም ብኽብሪ ይስምዓሉ። ስለዚ ኢና ንብል ዓደይ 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 ኣነ ንትግራይ ተዘይኮይነ ብላሽ በሉኒ፣ ብኣሰብ ኮይነ ኣነ ንትግራይ ተዘይኮይነ ብላሽ በሉኒ፣ ብኣሰብ ኮይነ ኣነ ንትግራይ ተዘይኮይነ ብላሽ በሉኒ፣ ብኣሰብ ኦሃ! ኣነ ንትግራይ ተዘይኮይነ ብላሽ በሉኒ፣ ብኣሰብ ኮይነ ኣነ ንትግራይ ተዘይኮይነ ብላሽ በሉኒ፣ ብኣሰብ ኮይነ ኣነ ንትግራይ ተዘይኮይነ ብላሽ ከመይ ብኣሰብ ሆይ! ካብ ጫፍ ናብ ጫፍ ኩርናዓት ዓለም ድምፂ ደቂኺ ኪዳን ዘለኣለም ትግራይ ወይ ሞት ሲሎም ብኽብሪ ይስማዕ። ስለዚ ኢና ንብል ዓደይ ዓደይ ኣይስማዕን። ስለዚ ኢና ንብል፣ ስለዚ ኢና ንብል፣ ስለዚ ኢና ንብል ትግራይ። ስለዚ ኢና ንብል ትግራይ ትግራይ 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 ትግራይ። ኣይስማዕን። ስለዚ ኢና ንብል ዓደይ ዓደይ ዓደይ። ስለዚ ኢና ንብል ዓደይ ዓደይ ዓደይ። ኣነ ንትግራይ ተዘይኮይነ ብላሽ በሉኒ። ኣነ ንትግራይ ብላሽ በሉኒ። ኣነ ንትግራይ። ትግራይ ትስዕር። ላላይ።